ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ቀዳም 17 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኢትዮጵያ ንዝኾነ ይኹን ንረብሓኣ ዝቃወም ሓይሊ ክቕልቀል እንተጀሚሩ ክትሃርም ከም ዝኾነት ኣጠንቂቓ። ብሄራውያን ውድባት ትግራይ ንኹሎም ፖለቲካዊ ሓይልታት ዘሳተፈ ግዝያዊ ክልላዊ መንግስቲ ክምስረት ጸዊዐን። ኣብ ህንዲ ሓንቲ ዶክተር ድሕሪ ተዓሚጻ ምቕታላ ሰፊሕ ቁጥዐ ኣለዓዒሉ። ኣብ ኡጋንዳ ብሰንኪ ምፍራስ ጓሓፍ ቁጽሪ ዝሞቱ ሰባት ክብ ኢሉ። ዝኸበርኩም ተኸታተልትና፣ ንቻናልና ሳብስክራይብ ብምግባር ስድራና ንክትኾኑ እንዳሓተትኩ ናብ ሙሉእ ትሕዝቶ ክስግረኩም እየ። ሰናይ ጻንሖት። ኢትዮጵያ ንዝኾነ ይኹን ንረብሓኣ ዝቃወም ሓይሊ ክቕልቀል እንተጀሚሩ ክትሃርም ከም ዝኾነት ኣጠንቂቓ። ኢትዮጵያ ብሶማልያ ብሕብረት ዝምራሕ ናይ ዓቃብ ሰላም ተልእኾ እንተሃልዩ ይኹን በዚ ኣልሸባብ ዘስዕቦ ስግኣት ክትቅጽል ኣብ ውሽጢ መሰላ ከም ዘላ ሰበ ስልጣን ሚኒስትሪ ጉዳያት ወጻኢ ይገልጹ። ሶማልያ ምስ ዝኾነት ሃገር ስምምዕ ክትገብር ኩሉ መሰል ኣለዋ። ምስ ኬንያ፣ ኢትዮጵያ፣ ኡጋንዳ፣ ሱዳን፣ ኢማራት፣ ስዑዲ ዓረብን ካልኦትን ተመሳሳሊ ወታደራዊ ስምምዓት ዘለዋ ሃገር እያ። እዚ ንዓና ዘተሓሳስብ ኣይኮነን ክብል ኣፈኛ ሚኒስትር ነቢዩ ትማሊ ዓርቢ ኣብ ዘውፅኦ ጋዜጣዊ መግለፂ ጠቒሱ። ተልእኾ ደገፍን ምርግጋእን ሕብረት ኣፍሪካ ኣብ ሶማልያ ኣብ 2025 ክጅምር ምዃኑን፣ እዚ ድማ ነቲ ኣብ 2022 ተጀሚሩ ዝቕጽል ዘሎ ተልእኾ ምስግጋር ሕብረት ኣፍሪካ ኣብ ሶማልያ ዝትክእ እዩ። ዋላ እኳ ኣብ ትሕቲ ATMIS ዘሎ ቀስ ብቐስ ምውጻእ ሰራዊት ዳርጋ ካብ ዝጅምር እንተኾነ፣ ኣብ ዓመት ኣብዚ ቀረባ እዋን ብኣልሸባብ ዝተፈጸመ ቀታሊ መጥቃዕቲ ሞቓዲሾ መተካእታ መደብ ዓቃብ ሰላም ክትገብር ክትሓትት ምኽንያት ኮይኑ ኣሎ። ባይቶታት ጸጥታ ሕብረት ኣፍሪካ፣ ሕቡራት ሃገራትን ክሳብ ዝመጽእ ወርሒ ንኦሶም ሰራዊት ዘበርክታ ሃገራት ክትገልጽ ትጽቢት ይግበር። እንተኾነ ኣብ ቀረባ እዋን ኣብ መንጎ ኢትዮጵያን ሶማልያን ዝተፈጠረ ወጥሪ፣ እተን ቀዳሞት ኣካል ናይቲ ዳሕረዋይ ተልእኾ ዓቃብ ሰላም ክኾና ድየን ኣብ ዝብል ጥርጣረታት ኣስዒቡ ኣሎ። ሰበ ስልጣን ሚኒስትሪ ጉዳያት ወጻኢ ዳግመ ውደባ ተልእኾ ዓቃብ ሰላም ሕብረት ኣፍሪካ ካልእ ምንጪ ወጥርን ግጭት ቀርኒ ኣፍሪቃን ክኸውን ከም ዘይብሉ ኣጠንቂቑ። ኣብ ዝሓለፈ ሰሙን ባይቶ ሰላምን ጸጥታን ሕብረት ኣፍሪካ ካብ ግብጽን ጅቡትን ንዝቐርብ ተልእኾ ሰራዊት ከበርክቱ ንዝቐረቦም ዕድመ ብሓጎስ ተቐቢሉ እዩ። ኢትዮጵያ ኣብ ኣውሶም ሰራዊታ ዘበርክታ ሃገራት ብጥንቃቐ ክመርጻ ኣለወን እያ እትኣምን። ኣቃውማ ኣበርከትቲ ሰራዊት ኣብ ኣውሶም ኣብ መንጎ ሃገራት ቀርኒ ምንጪ ወጥርን ግጭትን ክኸውን የብሉን እያ ትብል። እቲ ኣቃውማ ምንጪ ካልእ ዞባዊ ግጭት ክኸውን የብሉን ኢልና ኣትሪርና ንኣምን ይብል ኣቶ ነቢዩ። ኣፈኛ ሚኒስትር ወሃቢ ቃል ኢትዮጵያ ብመግለጺኡ፣ ነቲ ኣዝዩ ዝተጠናኸረ ኣልሸባብ ኢሉ ዝገልጾ ንምክልኻል ኢትዮጵያ ክትዋሳእ መሰል ከም ዘለዋ ኣብሪሁ። ኢትዮጵያ ካብ ዝኾነ ሰብ ፍቓድ ከይሓተተት ኣድላይ ስጉምቲ ንክትወስድ ዝዓግታ ሓይሊ የለን ክብል ገሊጹ። ኢትዮጵያ ንክልላዊ መንግስታትን ምስ ኩለን ጎረባብቲ ሃገራት ብምውሃድ ኣብዚ ስራሕ ክቕጽላ እየን። ኢትዮጵያ ዝኾነ ይኹን ንረብሓኣ ዝቃወም ሓይሊ ኣብ ሶማልያ ክቕልቀል እተፍቅደሉ መንገዲ የለን። ኢትዮጵያ ሃገራዊ ረብሓኣ ንምዕቃብ ዝተሓሰበ ስጉምታት ክትወስድ እያ ይብል ኣፈኛ ሚኒስትር ወሃቢ ቃል ኢትዮጵያ ነቢዩ። ንሱ እቲ ግብረ ሽበራዊ ጉጅለ ኣብ ልዕሊ ወታደራዊ ትካላትን ሲቪላትን ብታክቲካዊ ቅልጣፈን እናተገመተ ዘይከኣል መጥቃዕቲ ኣብ ዘሓየለ ዙርያ ሰብ ኣልቦ ነፈርቲ ሓዊሱ ብሓድሽን ዝያዳ ምስ ዝተራቐቐ ቴክኖሎጂ ይሰርሕ ከም ዘሎ ዝገልጽ ጸብጻባት ጠቒሱ። ብሄራውያን ውድባት ትግራይ ንኹሎም ፖለቲካዊ ሓይልታት ዘሳተፈ ግዝያዊ ክልላዊ መንግስቲ ክምስረት ጸዊዐን። ብሄራውያን ውድባት ትግራይ፣ ሳልሳይ ወያነ ትግራይ፣ ውድብ ነጻነት ትግራይን ባይቶ ዓባይ ትግራይን ንኹሎም ፖለቲካውያን ሓይልታት ዘሳተፈ ግዝያዊ ክልላዊ መንግስቲ ክህሉ ጸዊዐን። እተን ውድባት ትማሊ ዓርቢ ኣብ ከተማ መቐለ ኣብ ዝሃብዎ ሓባራዊ መግለጺ፣ ቀንዲ ሓደጋ እዚ ብሄር ስርዓት ዝወለዶ ሕመቕ እዩ ብምባል፣ ኣብዚ እዋን ኣብ ትግራይ ቤት ምኽሪ ዘለዎ መንግስቲ ክጣየስ ከም ዝግባእ ገሊጸን። ሓደ ፖለቲካዊ ውድብ ክሓምም እንከሎ ዘይሓምም መንግስትና የድልየና። እዚ ክመጽእ ዝኽእል ድማ ኩሎም ፖለቲካዊ ሓይልታት ብማዕረ ክሳተፍሉን ህዝቢ ክዕሰል ዝኽእል መንግስታት ምስ እትተክል እዩ ኢለን። እተን ውድባት ፖለቲካ ወሲኸን፣ ሕመቑ እናተዋህለለ መጺኡ መንነቱ ዘቃልዐ ስርዓት ንነብሱ እንግድዓ እዚ ብሄር ንክቕጽል ናይ ሞትን ሕውየትን ምንቅስቓስ ኣብ ምግባር ይርከብ ክብል ከሲሰን። ህወሓት ካብ ኣፍልጦ ፍቓድን መንግስቲ ፌደራልን ወጻኢ መበል 14 ጉባኤኡ ኣብ ዘካየደሉ ዘሎ እዋን እየን እዘን ፖለቲካውያን ውድባት ሓበራዊ መግለጺ ኣውጺኤን ዘለዋ። እዘን ውድባት መንግስትነት ትግራይ ንኽትከል ምስ ዝጽዕር ዝኾነ ይኹን ኣካል ከም ዝስለፋ ድማ ኣፍሊጠን ኣለዋ። እቲ 50 ዓመታት ዘቑጸረ ገዛኢ ውድብ ህወሓት ድሕሪ ምኽታም ስምምዕ ፕሪቶርያን ምቋም ግዝያዊ ምምሕዳር ትግራይን ኣብ ክልተ ተመቒሉ ኣብ ናይ ስልጣን ቁርቁስ ፖለቲካዊ ወጥርን ተሸሚሙ ይርከብ። እቲ ምምቃል ብቐንዱ ኣብ መንጎ ንቤት ጽሕፈት ህወሓት ዝመርሑን ኣብ ግዝያዊ ምምሕዳር ትግራይን ዘለዉ ሰበ ስልጣን ከም ዝኾነ ብቕሉዕ ተራእዩ እዩ። ኣብዚ እዋን ኣብ መንጎ ህወሓት ንስልጣን ክበሃል ተፈጢሩ ዘሎ ፖለቲካዊ ምትፍናን ነቲ ህዝቢ ኣብ ከቢድ ሻቕሎት ከም ዘእተዎ ዘመልክታ እተን ውድባት፣ ክልቲኦም ጉጅለታት ናይ ከባባውነትን ኣጀንዳታትን ብምልዓል ንህዝቢ ጎቲቶም ናብኡ ከእትውዎ ይፍትኑ ኣለዉ ክብላ ከሲሰን። እዚ ጉባኤ ኣባላት ሓደ ፖለቲካዊ ውድብ እዮም ዘካይድዎ ዘለዉ። ዝኾነ ከባቢ ምስቲ ስርዓት ዘሎን ዘየለን ጌርካ ንምምሳል ዝግበር ዘሎ ከይዲ ንኹንኖ። ስለዚ ህዝብና ካብቲ ስርዓት ብዝመጽእ ዘሎ ምንቅስቓሳት እንከይተገርሐ ብሄራዊ ስምረት ክገብር ንጽውዕ ኢለን። ህወሓት ምስ ምምላስ ሕጋዊ ሰብነቱ ብዝዛመድ ምስ መንግስቲ ፌደራልን ቦርድ መረጻ እታ ሃገርን ኣብ ወጥሪ ኣትዩ ይርከብ። ሰለስቲኤን ብሄራውያን ውድባት ትግራይ፣ ሳልሳይ ወያነ ትግራይ፣ ውድብ ነጻነት ትግራይን ባይቶና ዓባይ ትግራይን ትማሊ ኣብ ዝሃብዎ መግለጺ ድማ፣ ኣብዚ እዋን ካብ ጫፍ ራያ ክሳብ ጫፍ ወልቃይት ጸገዴ፣ ዋላ እውን ኣብቶም ካብ ቁጽጽርና ወጻኢ ዘለዉ ከባቢታት ሓዊሱ ዘሎ መላእ ህዝብና ኣብ መቐለ ይካየድ ብዘሎ ፖለቲካዊ ምትፍናን ኣብ ኣዝዩ ሓደገኛ ስግኣት ከም ዝኣተወን ንናይ ጉጅለታት ናይ ስልጣን ቁርቁስ ክበሃል ናብ ዘይተደለየ ነገር ማለት ኲናት ከይኣቱ ኣብ ራዕዲ ከም ዘሎ ገሊጸን። ኣብ ህንዲ ሓንቲ ዶክተር ድሕሪ ተዓሚጻ ምቕታላ ሰፊሕ ቁጥዐ ኣለዓዒሉ። ሓንቲ ህንዳዊት ዶክተር ኣብ ከተማ ኮልካታ ኣብ እትስልጥነሉ ዝነበረት ሆስፒታል ተዓሚጻ ድሕሪ ምቕታላ ሓካይም እታ ሃገር ሰፊሕ ሃገራዊ ኣድማ የካይዱ ኣለዉ። ንሓካይም እታ ሃገር ንዝጥርንፍ ማሕበር ሕክምና ህንዲ ኣብ መላእ ሃገር ኩሉ ዓይነት ኣገልግሎት ሕክምና ብዘይካ ህጹጽ ረድኤት ሙሉእ ብሙሉእ ስራሕ ደው ከብል ጸዊዑ። እቲ ማሕበር ኣብ ዝሓለፈ ሰሙን ኣብ ልዕሊ መሳርሕቶም ዝኾነት ዶክተር ዝተፈጸመ ምድፋርን ቅትለትን ኣረሜናዊ ገበን ብምባል ንደቂ ኣንስትዮ ውሑስ ብዘይምዃኑ ቅሬትኡ ገሊጹ። እቲ ማሕበር ወሲኹ ኣብታ ሃገር ኣብ ልዕሊ ደቂ ኣንስትዮ ዝወርድ ተደጋጋሚ ጾታዊ በደለታት ንምቕናስ ፍትሒ ንምርካብን ህዝባዊ ድጋፍ ሓቲቱ ይርከብ። ኣንጻር ቅትለት እታ ዶክተር ብሓፈሻ ንደቂ ኣንስትዮ ዝሓሸ ሓለዋ ክግበረለን ዝጠልብን ህዝባዊ ተቓውሞታት ኣብ ዝሓለፈ መዓልታት ብሰፊሕ ክካየድ ጸኒሑ እዩ። ምስዚ ተቓውሞታት ዝተተሓሓዘ ሓደ ሆስፒታል ከም ዝዓነወ ክፍለጥ እንከሎ፣ እዚ ድማ ኣድማ ስራሕ ደው ንምባል ናይ 24 ሰዓታት ከም ዝጸንሕ እቲ ማሕበር ሕክምና ገሊጹ። ኣገልግሎት ሓደጋን ህጹጽ ረድኤትን ግን ክቕጽል ምዃኑ ሓቢሩ። ኣብ ገለ መንግስታዊ ሆስፒታላት ዝሰርሑ ሓካይም ግን እቲ ኣድማ ንዘይተወሰነ መዓልታት ክቕጽል ምዃኑ ኣፍሊጦም ኣለዉ። ብተወሳኺ እቲ ማሕበር ንሰብ ሞያ ሕክምና ብፍላይ ኣብ ትካላት ጥዕና ካብ ከምዚ ዝመሰለ ሓደጋታት ውሕስነት ዝህብ ሓለዋ ንምክልኻልን ክህሉ ጠሊቡ። እዚ ድማ ሕጊ ምስራር፣ ጸጥታ እቲ ሆስፒታላት ምሕያልን ውሑስ ቦታታት ምፍጣርን ዝኣመሰለ ሕቶታት እዩ ቀሪቡ ዘሎ። እቲ ማሕበር ብዛዕባ ቅትለት እታ ዶክተር ዕሙቕ ዝበለን ሞያዊ መርመራ ክካየድ ከምኡውን ንስድራ ቤት እታ ግዳይ ካሕሳ ክወሃቦም ሓቲቱ ኣሎ። እታ ጓል 31 ዓመት ዶክተር ዝሓለፈ ዓርቢ ኣብቲ ብመንግስቲ ዝመሓደር ሆስፒታል ኣርጂ ካር ሜዲካል ኮሌጅ ስልጠና ኣብ ትወስደሉ ዝነበረት እዋን እቲ ጨካን ተግባር ተፈጺሙን ብሰንኩ ድማ ኣብ መላእ ሃገር ቁጥዐ ኣስዒቡን ዘሎ። እታ ሓኪም ዘይዕረፍቲ ን36 ሰዓታት ድሕሪ ዘካየደቶ ስራሕ ንሰልጠንቲ ዝኸውን ዝተዳለወ መደቀሲ ስለ ዘይነበረ ኣብቲ መምሃሪ ክፍሊ ክትድቅስ ከም ዝተገደደትን ንሓደጋ ከም ዝተቓልዐትን ተፈሊጡ ኣሎ። ንጽባሒቱ ንግሆ መሳርሕታ ብኸቢድ ዝተጎድአን ፍርቂ ዕርቃን ዝወጸን ህይወት ዘይብሉ ሬሳኣ ረኺቦም። ፖሊስ ነታ መንእሰይ ቀቲሉ ዝተባህለ ኣብቲ ሆስፒታል ዝሰርሕ ወለንተኛ ኣብ ትሕቲ ቀይዲ እኳ እንተእተወ ኣብ ኣተሓሕዝኡ ሸለልትነት ብምርኣይ ግን እዩ ዝኽሰስ። ብሰንኪ እዚ ድማ እቲ ጉዳይ ብዕቱብ ንኽምርመር ካብ ፖሊስ እቲ ከባቢ ናብ ቤት ጽሕፈት ምርመራ ገበን ፌደራል ተሰጋጊሩ ኣሎ። ድሕሪ ቅትለት እታ ዶክተር ኣብ ህንዲ ዝፍጸም ግፍዕታት፣ ምዕማጽን ምቕታልን ደቂ ኣንስትዮ ኣርእስታት ዜና ማዕከናት ዜና እታ ሃገር ኮይኑ ኣሎ። በዚ ድማ ቀዳማይ ሚኒስትር እታ ሃገር ናሬንድራ ሞዲ እቶም ኣብ ልዕሊ ደቂ ኣንስትዮ ኣረመናዊ ተግባራት ዝፍጽሙ ብቕልጡፍን ብኸቢድን ክቕጽዑ ኣለዎም ክብል ኣተሓሳሲቡ። ኣብ ኡጋንዳ ብሰንኪ ምፍራስ ጓሓፍ ቁጽሪ ዝሞቱ ሰባት ክብ ኢሉ። ኣብ ዝሓለፈ ሰሙን ኣብ ርእሰ ከተማ ኡጋንዳ እምባ ጓሓፍ ብምፍራሱ ዝሞቱ ሰባት ናብ 35 ከም ዝዓበየን ካብዚኣቶም እቶም 12 መንእሰያት ከም ዝነበሩን ፖሊስ ብዓርቢ ኣፍሊጡ። ብውሕዱ ካልኦት 28 ሰባት ገና ከም ዘይተረኸቡ ፖሊስ ናይታ ሃገር ገሊጹ ይርከብ። እቲ ሓደጋ ዝሓለፈ ዓርቢ ኣጋ ምሸት ዘጋጠመ ኮይኑ፣ ኣብ ሰሜናዊ ወሰን ከተማ ካምፓላ ኣብ ዝርከብ ምጉሓፊ ጉሓፍ ኣብ ኪቲዚ ዓቢ ቁራጽ ካብቲ ጉሓፍ ምስ ተሰባበረ እዩ። ካብ ትማሊ ረቡዕ ጀሚሩ ተወሳኺ ትሽዓተ ሬሳታት ክርከብ እንከሎ፣ 26 ሰባት ሞይቶም ኣለዉ። ፖሊስ ብዛዕባ እቲ ዘሕዝን ፍጻመ ኣብ ዝሃቦ መግለጺ፣ ገለ ካብቶም ሓደስቲ ሬሳታት ኣብ ከምዚ ዝኣመሰለ ሕማቕ ኩነታት ስለ ዘለዉ፣ መንነቶም ንምፍላጥ ኣጸጋሚ ከም ዝነበረ ሓቢሩ። እቲ ምፍራስ መሬት ኣብ ዝሓለፈ ሰሙናት ንገለ ክፋል እታ ሃገር ምብራቕ ኣፍሪቃ ዝሃሰየ ብርቱዕ ዝናብ ስዒቡ ሰፊሕ ዕልቕልቕ ዕንወትን ዘስዓበ እዩ። ኣብ ጥቓ እቲ ንዓሰርተታት ዓመታት ኣብ ካምፓላ እንኮ መጉሓፊ ጉሓፍ ኮይኑ ዘገልገለ ነበርቲ፣ ሓደገኛ ጉሓፍ ንኣከባቢ ይብክልን ሓደጋ ከም ዘስዕብን ካብ ነዊሕ እዋን ኣትሒዞም ከማርሩ ጸኒሖም እዮም። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝብልናዮ መሰናዶ ናብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።